ሰላም ክቡራት ተኸታተልትና፣ እዚ ትርእይዎ ዘለኹም ሞያዊ ዘተ ወይ እውን ሞያዊ ምኽሪ ዝወሃበሉ ፍሉይ መደብና እዩ። ንሎሚ ቀሪብናያ ዘለና ኣርእስቲ ብዛዕባ ስርዓተ ኣመጋግባ ዝምልከት እዩ ክኸውን። ከም ዝፍለጥ ስርዓተ ኣመጋግባ ኣብ ጥዕና ወዲ ሰብ ዓቢ ተራ እዩ ዘለዎ። ጥዑይ ኣመጋግባ ክንብል ከለና ድማ ንጥዕናና ካብ ዝተፈላለዩ ሕማማት ዝከላኸል፣ ናይ ምክልኻል ዓቕምና ዘደልድል ዓይነታት ኣመጋግባ ምዝውታር ማለት እዩ። ስለዚ ጥዑይ ኣመጋግባ ዝኽተል ሰብ ምሉእ ጥዕና ክውንን ከም ዝኽእል እዮም ተመራመርቲ ዝገልጹ። ነዚ ንኽተብርሃልና ብዘለና ዓይነት ምግብታት ከመይ ጌርና ነብስና ነደልድል ንኽተብርሃልና ድማ ዶክተር ኤደን ታረቀ ኣብዚ ምሳና ዓዲምናያ ኣለና። ዶክተር ኤደን ታረቀ ኣብዚ እዋን እዚ ኣብ ኤርትራ ኣብ ሃገርና ብምምጻእ ኣብ ኮለጅ ሕክምና ኦሮታ ብሞያኣ ትሕግዝ ዘላ ኤርትራዊት እያ። ዶክተር ኤደን ታረቀ ኣብ ዩኒቨርሲቲ ስቶክሆልም ብቐዳማይ ዲግሪ ተመሪቓ። ብድሕሪኡ ድማ ኣብ ኣመጋግባና ክፍጠር ብዛዕባ ዝኽእል ምረዛ ኣብ ዝብል ሓደ ጽዑቕ ምርምር ኣካይዳ ብደረጃ ዓለም ተፈላጥነት ዝረኸበ ናይ መጽናዕታዊ ወረቐት ዘቕረበት ኤርትራዊት ዶክተር እያ። ብድሕሪኡ እውን 5 ዓመት ዝኣክል ኣብ ሉንድ ዩኒቨርሲቲ ከም ናይ ሪሰርች ወይ መጽናዕቲ ንጥፈታት ከም ዘካየደት እዩ ዝግለጽ። ስለዚ ዶክተር እንቋዕ ደሓን መጻኺ። Thank you. ነዚ ሎሚ ቀሪበዮ ዘለኹ ኣርእስቲ ከልዕሎ ከለኹ ኩሉ ግዜ መረዳእታና ብዛዕባ ስርዓተ ኣመጋግባ ክንብል ከለና መቸም እፍፍ ትብል ኢኻ ቁሩብ። ኩሉ ግዜ ጥዑይ ስርዓተ ኣመጋግባ ክትብል ከለኻ ምስ ገንዘብ ወይ እውን ምስ ኣብ ሱፐርማርኬት ዝሽየጥ ወይ ካብ ደገ ዝመጸ ዘመናዊ ዝመስል ጽቡቕ ምግቢ ዝመስል ዝተኣሳስሮ ሰብ ብዙሕ እዩ። ስለዚ ስርዓተ ኣመጋግባ ክንብል ከለና እስኪ እንታይ ማለት ኢና? ኦኬ። ቅድም ሓንቲ ንእሽተይ ምባል ዶ ክብለካ፣ PhD ኣብ ስቶክሆም ዩኒቨርሲቲ፣ ቀዳማይ ዲግሪ ደይኮነ PhD ማለት እዩ፣ ስቶክሆም ዩኒቨርሲቲ። ኣብቲ ኣመጋግባና ክንኣቱ ከለና ግን ስርዓት ኣመጋግባ ክበሃል ከሎ ባህላዊ ይኹን ብቀስልካ ተምፅኦ ዓይነት መዓልታዊ ትመግቦ ዓይነት ምግብታት ማለት እዩ። ኣብ ሃገርና ሕጂ ሃብታም ዝኾነ ዝተፈላለየ ዓይነት ኣሕምልትን ፍሩታታትን ኣሎና። ሕጂ እቲ ስርዓት ኣመጋግባና ከዓ ካብ ኣመፃፅኡ ካብ ባህሊ ክንሪኦ ከለና ካብቲ ናይ ኬሚስትሪ ናይ ጣይታ ጀሚርካ ብምሉኡ ነቲ ድሓር ቀስ ኢለ ክገልፆ እየ በብሓደ ነቲ ንኣካላትና ዘድልዮ ዓይነት መኣዛዊ ትሕዝቶ ናይ መኣዛ ናይቲ ምግቢ ከቕርበልና ዝኽእል ኣመጋግባ ኣሎና እዩ። ንሱ ጥራይ ዘይኮነ ከዓኒ ውሕልል ዝኾነ ንምሳሌ ናይ ሽሮ ኣሰራርሓ ክንብል ከለና ተፀፅዩ፣ ተንዘፍዚፉ፣ ተቆልዩ ክመፅእ ከሎ ኣብቲ ናይ መስርሕ ናይ ኣመጋግባ ክኣቱ ከሎ ኦረዲ ውዱእ ምግቢ እዩ። ማይ በፅቢፅካ ጥራይ ትኸዶ እዩ። እዚ ከማን ፉድ ቴክኖሎጂ ማለት እዩ ብሓፂሩ። ዋላ ኣብ ፉድ ቴክኖሎጂ ከማን ዓቢ ተራ ዘለዎ ኣመጋግባ ኣሎና። ሕልበት ክብለካ ክእል እየ። ሕልበት ሕጂ ብሳይንስ ክንሪኦ ከለና ፎሚንግ ካፓሲቲ ናይቲ ሕልበት ንብል ንኸዓ ናይ ምዕፋር ዓቕሙ ናይቲ ሕልበት ሕጂ ዓቢ መፅናዕቲ ዝግበሮ ባይታ እዩ። ስለዚ እቲ ባህላዊ ኣመጋግባና ዋላ ምልንቃጥ ከማን በዓል ማሸላ ዕፉን ክንብል ከለና ኖርማሊ ወይ ኣብ ዝኾነ እዋን በዓል ማሸላ ዕፉን ሰሪሕካ ባኒ ክትገብሮም ኣይትኽእልን ኢኻ። ኣብ ካልእ ዓለም መዓት ምህዞታት መዓት ምርምራት እዩ ዝግበር ከመይ ጌርካ ባኒ ንሰርሖ። ብዓድና ግን ብምልንቃጥ ነቲ ናቱ ቴክስቸር ከም ዝጋጣጠም ጌርካ ከም ዓይነት ባኒ ከም ሃንዛ ድዩ ኮይኑ ከም ስራሕ ክንገብሮ ንኽእል ኢና። እዚ ሕጂ ፉድ ቴክኖሎጂ ክጽናዕን ክስነድን ዘለዎ፣ ክጽናዕ ክስነድ ጥራይ ዘይኮነ ከዓ ብዓይኒ ሳይንስ ተራእዩ ኣብቲ ሞለኩላር ለቨል ናቱ ኣትዩ። ንምሳሌ ሕጂ ጣይታ ይስንከት እሞ ጋሻ መፂኑኒ ተዓፂፉኒ ሎሚ ዓይነ የውፅእን ትማል ዓፅባ ዝብል ዝተፈላለየ ኣሎ። ብሳይንስ ብምምርማር ተሰሪሑ ግን እቲ ናቱ ኳሊቲ እቲ ናቱ እቲ ዘሎ ካብ ጀነሬሽናት ዝመፅእ ፍልጠት ተዓቂቡስ ኣብ ዝበለፀ ባይታ ክበፅሕ ይኽእል እዩ። እዚ እኹል ፉድ ቴክኖሎጂ ኣሎና። ፉድ ቴክኖሎጂ ትሕዝትኡ ከዓኒ ብዙሕ ሓደ ጉዱል ምሉእ ትሕዝቶ ዘለዎ ዓይነት ኣመጋግባ ኣሎና ይብል ኣነ። ፅቡቕ ዶክተር ኤደን፣ ስሩዕ ኣመጋግባ ወይ ጥዑይ ኣመጋግባ ዝበሃል እንታይ እዩ? ኣብ ጥዕና ወዲ ሰብ ወይ እውን ኣብ ምክልኻል ነብሱ ናይ ምዕባይ ከ እንታይ ተራ ኣለዎ? ኦኬ። ሕጂ ስሩዕ ኣመጋግባ ክበሃል ከሎ ሓደ ዓይነት ኣመጋግባ ደይ ምብላዕ ብሓፂሩ ቀሊል እዩ። እተን ክንገብረን ዘለና ዝተፈላለየ ዓይነት ኣመጋግባ ዋላ ዓለምና ባዕላ ከማነይ በብሲዝኑ ዝተፈላለየ ዓይነት ምግቢ እያ ትቕርበልና። ስለዚ እንዳሓወስና ክንበልዕ ክንክእል ኣሎና። ሕጂ ስሩዕ ኣመጋግባ ክበሃል ከሎ ተመጣጠነ ዓይነት ኣሕምልቲ፣ ዓይነት ፍሩታ፣ ዓይነት ጥረምረ፣ ዓይነት ኣእካል፣ እዚ ብምጡን ዓይነት ስጋ በብዓይነቱ ማለት እዩ ክተሓዊሶ ከብል ከላ። ሕጂ እዚ እቲ ዝተመጣጠነ ክብል ከሎ ዝተፈላለየ ዓይነት ቀጻልሲ ሓደ ዓይነት ዘይምምጋብ፣ እዚ እንዳሓወስካ ክንምገብ ከለና ካብቲ ዘይረኸቦ ኣካላትና ካብቲ ሓደ ክረኽቦ ስለ ዝኽእል እሱ እዩ እቲ ኣመጋግባና ክንብል ከለና ማለት እዩ ተመጣጠነ። እንታይ ተራ ከለዎ ኣብ ምክልኻል ሕማማት? ኣብ ምክልኻል ሕማማት ሕጂ እዚኣ ስእሊ ክንሪኣ እንድሕር ኮይና ዓቢ ተራ ኣለዎ ኣብ ምክልኻል ሕማማት። ብሓጺሩ ንምክልኻል እንታይ እዩ ዝብል መግለጺ ትልኤ ገይርያ። ዝኾነ ነገር ክትከላኸል ከለኻ ብዙሕ ነገራት ኣሎ፣ ብዙሕ እንተታት ኣሎ ኣብ ግምት ከተእትዎ ዘሎካ። ንምሳሌ ካብ ምንታይ ኢኻ ትከላኸል ዘለኻ? ትከላኸሎ ክትፈልጦ ክትክእል ኣለካ። ኣየናይ ክፍሊ ናይ ኣካላትካ ወይ ናይ ሕብረተሰብካ እዩ ብዝያዳ ክጥቃዕ ዝኽእል? እዚ ክትፈልጥ ክትክእል ኣለካ። እንታይ መሳርሒ ከ ኣሎካ መከላኸሊ? እዚአን ሒዝካ ኢኻ ኣብ ምክልኻል ትኣቱ ኩሉ ግዜ፣ ዋላ ኣብ ናይ ውግእ ምክልኻል ይኹን ዋላ ኣብ ናይ ምግቢ ምክልኻል መጀመርታ ጸላኢኻ ክትፈልጦ ኣለካ። እቲ ዘጥቅዓካ ዘሎ እንታይ እዩ? እንታይ ዓይነቱ? እንታይ ባህርያኡ? እንታይ ድኹም ጎኒ ኣለዎ ትፈልጦ። ናትካ ሓያል ጎኒ ኸ እንታይ እዩ? ናትካ ድኹም ጎኒ ክትከላኸሎ ዘለኻ ኸ እንታይ እዩ? ሕጂ እዚ ሕጂ ክብሎ ደልየ ዘለኹ መጀመርታ እቲ ኮሮና ቫይረስ ክንፈልጦ ክንክእል ኣሎና። ካልኣይ ኣካላትና እንታይ ዓይነት ምክልኻል ገብር? ዝኾነ ዓይነት ይኹን ቀመማዊ ይኹን ዋላ ህይወት ዘለዎ ናብ ኣካላትና ክኸይድ ከሎ ኣካላትና ብዝተፈላለየ ዓይነት መገዲ ነዚ ይከላኸለሉ። መጀመርታ ቆርበትና ኣሎና። ቆርበትና ዝኾነ ይኹን ነገር እንተዘይተተንኪፉ፣ ተዘይተሃሪሙ ወይ ተዘይተኸፊቱ መከላኸሊ እዩ። ካልኣይ ዓይንና እንድሕር ወሲድናዮ ኣዒንትና ቀጻሊ ቋሕሰን ብምባል ዝኾነ ዓይነት ይኹን ክረአን ከይረአን ዝኽእል ነገራት ከይኣቱ ምዃኒ ከይብከለና ቀጻሊ ይኸይድ። ንብዓት ኣሎ። ንምሳሌ ንብዓት ከዓ ቀጻሊ ዋላ ገፈል እንድሕር ኣትዩና ከማ ንነብዕ። እዚ ከዓኒ ሓደ ናይ ምክልኻል እዩ። ዘይንሪኦም ቀጻሊ ፈሳስታት ካብ ዓይንና ይኸዱ እዮም ነቲ ዓይንና ድሓጽብዎ። ናይ ምስትንፋስ ኣብ ኣፍንጫና እንድሕር ወሲድናዮ፣ እቲ ከፋታት ናይ ኣፍንጫና እንድሕር ወሲድናዮ፣ ንሱ ከዓኒ ናቱ መከላኸሊ ኣለዎ እዩ። ኣብኡ ጸጉሪ ኣለዉ፣ ንሪኦምን ዘይንሪኦምን ዓይነት ጸጉሪ ኣለዉና። ዝኾነ ዓይነት ቀመማዊ ይኹን ዋላ ህይወት ዘለዎ ኣብ ኣካላትና ክኣቱ ከሎ ኣብ ኣፍንጫኻ ናቱ ምክልኻል ኣለዎ። ኣፍና ከዓ ልክዕ ከምኡ ማለት እዩ። ካብቲ ናይ ምራቕ ዲና ንብሎ እዚ እወ። ቱፍጣፍ እወ፣ ንብሎ ምራቕ እወ። ብትግርኛ። ካብኡ ጀሚርካ ሓደ ነቶም ህዋሳት ንኽቐትል ዘብቅዖ ተኽእሎታት ኣለዎ። እቲ ካልኣይ ከዓኒ ምቕታሎም ጥራይ ዘይኮነ ኣብዚ ናይ ትንሓግና እዚ ሓናት ኣሎና ከዓ ንሱ ከዓኒ ዝኾነ ነገር ከይኣቱ ናቱ ምክልኻል ኣለዎ። ሕጂ እቲ ዝወሃብ ዘሎ ሕጂ ምክላና ምስ ኮሮና ቫይረስ ክነተሓሕዞ እንድሕር ኮይና ነዚኣቶም ከመይ ጌርና ንድርዖም እቲ ዝወሃበና ዘሎ መምርሒታት። ንምሳሌ ኣእዳውና ብኡ ዝኣቱ ነገር የለን፣ ግን ኣእዳውና ካብ ኩሉ ለኻኺሙ ብዙሕ ነገር ስለ ንሕዝ ንመዓልቲ ጣውላ ንሕዝ፣ ገንዘብ ንሕዝ፣ ዝኾነ ነገር ቴሌፎን ንሕዝ፣ ኩሉ እዚታት ክንሕዝ ከለና ኣብኡ ዘለዉ ናብ ኣካላትና ነቕርቦም ኣለና ማለት እዩ። ነቃልዖ ኣለና ንኣካላትና ማለት እዩ። እቲ መጀመርታ ግን እዚ ኣሎና ሓደ መከላኸሊ ኣገባብ። ናይ ምክልኻል መገዲ ብደጋዊ ከዓ ንሕና ንሕግዞ። ካልኣይ ናይ ምክልኻል መገዲ ኣሎና። እቲ ካልኣይ ምክልኻል ከዓ ንዝኾነ ይኹን ነገር ነዚ ሰንጢቑ ናብቲ ዋህዮ ናይ ኣብ ኣካላትና ኣብ ዝኣትወሉ እቲኦም ናይ ኣካላትና ዋህያታት ነዚ ኢሎም ዝተሰርዑ ስሩዓት ኣለዉ። ኣብቲ ናይ ቀዳማይ ምክልኻል ናይቲ ቀዳማይ መስርዕ ናይ ምክልኻል ዘለዉ ኣለዉ። ንሳቶም እንታይ እዮም ዝገብሩ? ነቲ ዝኣተወ ነገር ይኹን ዋላ ፍጡር ይኹን ናብ ኣካላትና ዘይፈልጥዎ ዘይደለይዎ ኣትዩ ዘሎ ኣርማማ ከመይ ገይሮም ይቐትልዎ ጥራይ እዮም ዝሓስቡ። ንዕኡ ክቐትሉ ከለዉ ከዓኒ ንዓና ከዓ ኣካላትና ይጎድኡና ሓንሳብ ሓንሳብ ማለት እዩ። ንሱ እንዳተገብረ ከሎ ግን እቲ ካልኣይ መስርዕ ናይ ምክልኻል ናይ ኣካላትና እቲ ኢንቴሊጀንስ ናይቲ ምክልኻል ማለት እዩ እንታይ ይሓስብ? ከመይ ገይሩ ከለልዮም ይኽእል እዚኦም ኣትዮም ዘለዉ? ህይወት ዘይብሉ ክኸውን ይኽእል፣ ህይወት ዘለዎ ክኸውን ይኽእል ኣብ ኣካላትና ኣትዩ ዘሎ ኣብዚ እዋን እዚ ብዛዕባ ኮሮና ቫይረስ ማለት እዩ። ኮሮና ቫይረስ ከመይ ገይሩ ከለልዮ ይኽእል? ብዛዕባኡ እንታይ ወሲድኡ ንዕኡ እቲ ቀዳማይ መስርዕ እንታይ ዝገብር? በቃ ምትኳስ ጥራይ እዩ። ነቲ ኣትዩ ዘሎ ዘየድልየና ንዕኡ ንምቕታል ጥራይ እዩ። እቲ ካልኣይ መስርዕ ግን ኣለልዩ ስፐሲፊካሊ ብፍላይ ነቲ ካልእ ከይለከመ ከመይ ገይሩ ንዕኡ ይቐትሎ እዩ እዚ እቲ መስርሕ ማለት እዩ። ሕጂ እቲ ንበልዖም ምግብታት ከዓኒ ነዚኣቶም ነቲ ቀዳማይ ናይ ምክልኻልን ነቲ ካልኣይን ክድርዕዎ ክሐይልዎ ይኽእሉ። ስለዚ ኣብኡ እዩ ምግቢ ዓቢ ተራ ዝጻወት። ስለዚ እዚ ዝበልክዮ ነብስኻ ናይ ብገዛእ ርእሱ ናይ ምክልኻል ዓቕሚ ናይ ምሕያል ብኸመይ ክንሕይሎ ንኽእል? ናይ ነብስና ምክልኻል ዓቕሚ። ሕጂ እቲ ናይ ነብስና ምክልኻል ዓቕሚ ብሓፈሻዊ ክንሪኦ ከለና ሓደ ተመጣጠነ ምግቢ ምብላዕ እዩ። ተመጣጠነ ምግቢ ክበሃል ከሎ ካብ ኩሉ ዓይነት ፍሩታታትን ኣሕምልትን በብእዋኑ ከዓኒ ስጋ፣ ዓይነት ስጋን እንዳሓዋወስና ክንበልዕ ከለና ንሱ እዩ እቲ ቀንዲ ምስኡ ዝኸይዶ ኣሎ ክንርስዖ ዘይብልና ከዓኒ ኤክሰርሳይዝ ክንገብር ክንክእል ኣለና። ኣካላት ምንቅስቃስ ናይ ኣካላት ናይ ብሓቂ ኣገዳሲ እዩ። ብሕልፊ ከማን ኣብዚ ኣብ ገዛ ኮፍ ኢልናዮ ተወሽብናሉ ምውሻብ ደይኮንስ ሶሻል ዲስታንስ ምርሕሓቅ ንክንፈጥር ኣብ ገዛ ኮፍ ኢልናሉ ዘለና እዋን ምንቅስቃስ ናይ ኣካላት ብጣዕሚ ኣገዳሲ እዩ። ካልእ ስርዓተ መዓልቲ እንታይ ይመስል? ንኮ ተሲእና ናቱ ስርዓት ክህልዎ ክኽእል ኣለዎ። ምድቃስናን ምትሳእናን ፍሉጥ ክኸውን ክኽእል ኣለዎ። ሰዓት 7 ትስእ ተኮንካ ሕራይ 7 ትስእ፣ 7ን ፈረቓን ተስእ፣ 5 ትስእ ኮንካ 5ን ፈረቓን ተስእ። ግን እቲ ትገብሮ ዝነበርካ ንቡር ምንቅስቃሳት ናይ ህይወት ከተካይዶ ክትክእል ኣለካ። ኣብ ውሽጢ ቤትካ። ኣብ ውሽጢ ቤትካ ብጣዕሚ ዓቕምኻ ተዲካ ፀባብ ተኮይና ማዕሪኣ ምንቅስቃሳት ትገብር፣ ዋላ ኣብዚኣ ኮይና ኮፍ ኢለ ምንቅስቃስ ክገብር ክእል እየ። ስለዚ በታ ዘላትካ ዓቕሚ ኣብታ ዘለኻያ ቦታ ኮይንካ ምንቅስቃስ ናይ ኣካላት ክትርስዕ የብልካን። ሰዓታት ናይ ድቃስ ሙሉእ መዓልቲ ሙሉእ ለይቲ ቲቪ ክትውዕል ውዕልካ ሙሉእ መዓልቲ ትድቅስ፣ እዚ ክንብል ከለና ከማኒ ነቲ ስርዓት ናይ ምክልኻል ናይ ኣካላትና ይተናኽፎ ስለ ዝኾነ ስሩዕ ዝኾነ ኣካይዳ ክንከይድ ኣለዎ። ፅባሕ ንጎ ክመፅእ እኳ ኮሮና ቫይረስ ክልግስ እኳ እዩ፣ ተሲእና ስራሕ ንኸደሉ እዋን እኳ ክመፅእ እዩ። ስለዚ ኣብኡ ክንፀንሕ ክንክእል ኣለና፣ ኣብቲ ሰዓት ክንፀንሕ ክንክእል ኣለና። ማይ ምስታይ ክንርስዕ የብልናን። ማይ ምስታይ ከዓ ብቐፃሊ ክንሰቲ ኣሎና። ክንርስዖ ዘይብልና ካልኦት ሕማማ በዓል ዲያቤትስ፣ በዓል ፀቕጢ ደም፣ እዚኣቶም ዝኣመሰሉ ሕማማት ኣብዚ እዋን እዚ ኣይተወሸቡን እኳ ኣለዉ እኳ ይንቀሳቐሱ ኣለዉ እዮም። ስለዚ ንዓቶም ከዓኒ ምንቅስቃስ ናይ ኣካል ዓቢ ተራ ስለ ዘለዎ ንዓቶም ከማን ኣብ ግምት ኣእቲና ቀፃሊ ምንቅስቃስ ፍርቂ ሰዓት ኣብ ዘለና ኣብ ኮፍ ኢልናዮ ዘለና ዋላ ካብ ኮፍ ንላዕሊ ደይተብል ተኮይና ኣብኣ ኮይና ምንቅስቃስ ኣካላት ክንገብር ክንክእል ኣሎና። ፅቡቅ። ኣብ ሃገርና ዝርከቡ ብዝበዝሐ ክፋል ናይ ሕብረተሰብና ዝውነን ወይ እውን ዘለና ዓይነት መግቢ ጌርና እዚ ክንብሎ ዝፀናሕና ኣካልካ ናይ ምድልዳል ዓቕሚ ክንገብር ንኽእል ዶ? እዞም ንብሎም ዘለና ቪታሚናት ኣብ ሃገርና ዘለዎም መግብታት ኣለዉ ዶ? ከተረድእና። ሕጂ ኣለዉ። ኣብ ኣመጋግባና ዝተፈላለየ ዓይነት ኣመጋግባ እዩ ዘሎና። ኣሕምልቲ ንሕውስ፣ እዚ ሓደ ንቡር ኣመጋግባ እዩ። ጥረምረ ነእቱ፣ ካብ ዓደስ ጀሚርካ ሽሮ ኢልካ ዓይኒ ዓተር፣ ኩሉ እዚታት እንዳኣተወ ኣብቲ ኣመጋግባና ይድርዖ ማለት እዩ። እዞም ንብሎም ዘለና እዞም ሕጂ ድሓር ቀስ እንዳበልኩ በብሓደ ክንግረኩም እየ በዓል መን ምዃኖም ኣብዚ ኣመጋግባ እዚ ኣለዉ እዮም። ሕጂ በዝሕ ግዜ እንታይ ይመስለና፣ ተወቂቡ ተሳኢሉ ንሪኦ ወይ ብማዕዶ ንሪኦ ወይ ብዙሕ ገንዘብ ከፊልካ እንድሕር ኣምፂኻዮ ዝያዳ ሓይሊ ዘለዎ ይመስለና፣ ግን ኣይኮነን። እቲ ዘኽብሮ ኣበይ ትረኽቦ እቲ ምግቢ? ንምሳሌ በለስ ኣብ ዓድና ብሕሱር ክትረኽቦ ትኽእል ኢኻ። ኣብ ስዊድን ኣብቲ ዝነበርክዎ ግን በለስ 15 20 ክሮና ትኸፍለሉ ንሓደ በለስ ማለት እዩ። ስለዚ እቲ ዘኽብሮን ደሕስሮን ኣበይ ይርከብ ኣበይ ኣይርከብን እዩ እምበር ትሕዝቱ ይኮነን ደኽብሮን ደሕስሮን ነቲ ኣፕል ከዓ ኣብኡ ቱፋሕ። ኣፕል ከዓኒ ኣብ መሬት ወዲቑ ከዓ ትረኽቦ። ስለምንታይ? ኣብኡ ቦትኡ ስለ ዝበቁል። ብዝኾነ ዓይነት መዐቀኒ ናይ ኒውትሪሽን ወይ ናይ ፉድ ኬሚስትሪ ግን ቱፋሕ ዝያዳ በለስ ይበልፅ ወይ በለስ ዝያዳ ቱፋሕ ይበልፅ ኢልና ክነወዳድሮ ኣይንኽእልን ኢና። ስለዚ ኣመጋግባና ግን ሃብታም ዝኾነ በብእዋኑ ድፈሪ ፍሩታታት ኣለውና። እዋን በለስ ኣሎና፣ እዋን ዘይትሁን ኣሎና፣ እዋን ማንጉስ ኣሎና፣ እዋን ፓፓያ ኣሎና። እዚኣቶም ዝተፈላለየ ዓይነት ቫይታሚንስን ሚነራልስን እቶም መኣዛታት ዝበሃሉ ክቡና ይኽእሉ። ሕጂ መን እዮም እቶም መኣዛታት እንድሕር ኢልና ካብ ቫይታሚንስ ሕጂ ቫይታሚን C፣ ቫይታሚን A፣ ቫይታሚን B፣ ቫይታሚን E እዚኣቶም እቶም ብፍላይ ኩሎም የድልዩና እንዲዮም። እዚኦም ከዓ ብፍላይ ምስቲ ናትና ኢሚኒቲ ምስቲ ናትና ምክልኻል ናይ ኣካላት ተተሓሒዞም ይኸዱ። ካብ ሚነራልስ ከዓኒ ሰሌኒየም ዝበሃል ሚነራልን ዚንክን ዓቢ ተራ ኣለዎም ኣብ ምክልኻል ኣብቲ ናትና ዝበልኩም ዓንቱ ዝገለፅኩ ቅድም መከላኸሊ ኣሎና ቆርበትና፣ ድሓረይ እቶም ቀዳማይ ታሽሙ ኣለውና፣ መከላኸሊ መስመር ኣለውና፣ ካልኣይ መስመር ድበሉና፣ እዚኣቶም ኣብኡ ንዕኦም ንክፍጠሩ ዓቢ ተራ ኣለዎም ማለት እዩ። ሕጂ እዚኣቶም እንታይ ይሕግዙና እንድሕር ኢልና ሓደ ዓይነትን ቅርፅን ኣቃውማን ናይቲ ዋህዮታት ናይ ኣካላትና ዕሩይ ክኸውን ምዕሩይ ክኸውን ኩሉ ግዜ የድሊ። ልክዕ ከምዚ ቆርበት ዘሎና እቶም ዋህዮታት ኣብ ኣካላትና ዘለዉ ከዓኒ ንዕኦም ክከላኸል ዝኽእል ሓፁር ኣለዎም እዩ። እዚ ሓፁር እዚ ብፋቲ ኣሲስ ወይ ብስብሒ ዝተኸደነ ሓፁር ኣለዎም እዩ። እዚ ናይ ፋቲ ኣሲድ ሓፁር እዚ ከዓኒ ወይ ናይ ብስብሒ ዝተሰርሐ ሓፁር ናይቶም ዋህዮታት ከዓኒ ዓይነቱ፣ ቅርፁ፣ ዋላ ኣቃውምኡ ስጡም ንክኸውን ዝኾነ ነገር ንኸየሕልፍ ይከላኸሉልና። ካልኣይ ዝኾነ ዓይነት ዋህያታት ብሓደ ዓይነት ተሰሪሖም ነነቲ ኣገልግሎቶም እንዳተመደቡ ዓይነቶም እንዳቀየሩ ስለ ዝኸዱ ኣብዚ ምቕያር ናይ ዓይነት ከዓኒ ዓቢ ተራ ይፃወቱ። ሳልሳይ ባዕላቶም እዞም ቫይታሚንስ፣ እዞም ገለገለ ካብዞም ቫይታሚንስ ከዓኒ ነቲ ዝኣተወ ፍጡር ወይ እቲ ተሃዋሲ። ህዋሳን ኣብ ኣካላትና ዝኣተወ ዳይረክትሊ ከጥቅዕዎን ክቐትልዎን ይኽእሉ እዮም። ሳልሳይ ከዓኒ እንታይ ኢለኩም ነይረ ዓንተወይ ኣብቲ መጀመርታ፣ እቲ መጀመርታ መስመር ናይ ምክልኻል እንታይ እዩ ዝገብር? ባርዕ እዩ ዝፈጥር። ባርዕ ፈጢሩ እንኮላይ ነቲ ኣትዩ ዘሎ ህዋሳን መታን ክቐትሎ ክሳብ እቲ ዳሕረዋይ ድዳሎ። ሕጂ ነዚ ከዓኒ ጎዳኣይ ከይከውን ነቲ ኣካላትና ከዝሕሉ፣ እቲ ዝወፀ ባርዕስ ንኣካላትና እንኮላይ ከይገድእ ከዝሕሉ፣ እዚ እዩ ስርሖም እዞም ዝበልኩኹም ቫይታሚንስ። ኣበይ ንረኽቦም እንድሕር ኢልና፣ ሕጂ እዚ ቫይታሚን ሲ እንድሕር ኢልና፣ ዝበዝሕ ግዜ ቫይታሚን ሲ ክንሓስብ ከለና ኣራንቺ ኢና ንሓስብ። ኦኬ? ኣራንቺ ሕሙም ተሎ ኣራንቺ ሒዝካ ክትበፅሖ ኣለካ፣ ቫይታሚን ሲ ኣለዎ ኢልካ ስለ ዝሕሰብ። ክነግረኩም፣ እዚ ዘይቲ እውን ካብ 5 ክሳብ 10 ግዜ ሞር ዝያዳ ቫይታሚን ሲ ኣለዎ። ካብ ኣራንሺ ንላዕሊ? ካብ ኣራንሺ ንላዕሊ ኣለዎ። ስለዚ ዘይቲ እውን ሕጂ ሃብታም ናይ ቫይታሚን ሲ እንታይ ዝበሃል? ትሕዝቶ ኣለዎ። ትሕዝቶ ኣለዎ። ቀጠልያ ኣሕምልቲ፣ እዚኦም ስእልታት ኣብ ታሕቲ ዘለዉ ዳርጋ ዝበዝሑ ቀጠልያ እዮም። ዝኾነ ቀጠልያ ኣሕምልቲ ከዓኒ ኣለውና። ቀጠልያ ኣሕምልቲ ክበሃል ከሎ ዝበዝሕ ግዜ እንታይ ንሓስብ? ስፒናችን ቆስጣን፣ ዋላ እዚ ናይ ሲስተም ናይ ማርኬቲንግ ናይ ዓለምና እንታይ እዩ? እተን ብቐሊል ክዝርግሓን ከብላን ዝኽእላ ንሱ ጥራይ ማርኬት ድውዕል። ኣብ ማርኬት ደይውዕል ኣሕምልትታት ግን ኣለውና። በዓል ሓምሊ፣ እንታይ ዝበ ግደበሉ፣ ዋላ ብርናሃዮ፣ ዋላ ሓምሊ ኣድጊ ዝበሃሉ ብዙሓት ዓይነት ኣሕምልቲ ኣለውና። እዚኣቶም ኣብ ግደና ዝርከቡ እዚ ኣብ ብሕልፊ ኣብ ሃገረሰባት ይኹን ኣብ ካንሸሎ ዋላ መሬት እንድሕር ኣለኳ ማይ ምስ ወቕዐ ባዕሎም እዮም ዝበቕሉ። ከተለልዮም እንድሕር ክኢልና፣ እዚኣቶም ሕጂ ኣብ በዓል ስፒናችን ኣብ በዓል ቆስጣን ዘይርከብ ካልእ ሃብትታት ክህልዎም ይኽእል እዩ። ሕጂ እቲ ፅቡቕነት ናይዚ እንታይ እዩ? በበይኑ ዓይነት እንድሕር በሊዕና ኣብቲ ሓደ ዘይንረኽቦ ኣብቲ ሓደ ንረኽቦ። እቲ ሓደ ካብቲ ሓደ ይበልፅ ደይኮነ፣ ኣብ ስፒናች ዘይንረኽቦ ኣብ ቆስጣ ንረኽቦ፣ ኣብ ቆስጣ ዘይንረኽቦ ኣብ ሓምሊ ጊደበሉ ንረኽቦ፣ ኣብቲ ሓደ ንረኽቦ፣ ኣብቲ ሓደ ንረኽቦ እንዳልና ኣብ ኩሉ እዚኣቶም ንመፅእ። ዓይነት ፍሩታታት በዓል ፓፓይ ኣለውና፣ ሃብታም ቫይታሚን ሲ፣ በዓል ጉዕ በርበረ፣ ፐርፐሮኒ ኣለውና፣ በዓል ካፑቺ ኣለውና። ሕጂ እዚኣቶም ብጅባና ክንገዝኦም ንኽእል፣ ኣብ ኖርማል ዕዳጋ ክነብል ንኽእል ኢና። ሕጂ ካብ ቆስጣ ጥራይ ሒዝካ ትመፅእ፣ ቁርብተይ ቆስጣን ቁርብተይ ሓደን ሒዝካ እንድሕር መፂኻ፣ ሓዋዊስና እንድሕር በሊዕና ከዓኒ ቀፃሊ እንዳተሓዋወሰ ይበልዕ። በታ ወሰን ወሰን ናይ ሽሮ ሓምሊ እንድሕር ጌርና ኣላ፣ ንሳ ከዓኒ ኣብ ሕድ ኣቢልና እታ ሽሮ ንሰርሓ፣ ኣብ ሕድ ኣቢልና ሓምሊ ንሰርሓ። ካብ ሎሚ ሽሮ ጥራይ፣ ፅባሕ ሓምሊ ጥራይ፣ ሎሚ ሽሮን ሓምልን፣ ፅባሕ ከዓኒ ሓምልን ሽሮን ንበልዕ ማለት እዩ። እንዳቐየርና ንበልዕ። ካልእ ሕጂ እዋ። ቫይታሚን ቢ ከዓና ሓደ ካብቲ ነቲ ናትና ኢሚዩን ሲስተም ድሕግዝ እዩ። እዚ ከዓ ምንታይ ንረኽቦ? ኣብ ብርስን ንረኽቦ፣ ኣብ ባናና ንረኽቦ፣ ኣብ ድንሽ ንረኽቦ፣ ኣብ ዓተር ንረኽቦ። እዚ ኤግዛምፕልስ እዮም ድብለኩም ዘለኹም እምበር እዚኦም ጥራይ ማለት ኣይኮነን። ግን እቲኦም ሃብታማት ነዚ መኣዛ እዚ ክዕቅቡ ዝኽእሉ ዘሎ በዓል ደርሆ ንረኽቦም ማለት እዩ። ሕጂ ቫይታሚን ቢ ከዓኒ ዓቢ ተራ ኣለዎ። ሓደ ዝኾነ ናይ ኤነርጂ ኣብ ኣካላትና ዝካየድ ሓይሊ ዝህብ ምንቅስቃሳት ናይ ኣካላትና፣ ሪኣክሽን ምብልላዕ ድበሃል ብትግርኛ፣ ሪኣክሽን ኣብኡ ቫይታሚን ቢ ዘይብሉ ዳርጋ ክስራሕ ኣይክእልን እዩ። ስለዚ ቫይታሚን ቢ 200 ዝተፈላለዩ ኤንዛይምስ ብዘይ ቫይታሚን ቢ ክሰርሑ ዘይክእሉ ኣለውና። ስለዚ ቫይታሚን ቢ፣ ቫይታሚን B6 ኣሎ፣ እቶም ካልኦት ቫይታሚን ቢታት ከዓ ብኸምኡ ይኸዱ ማለት እዩ። ቫይታሚን ኤ ልክዕ ከማን ቫይታሚን ኤ ኣብ ዱባ ንረኽቦ፣ ምቁር ድንሽ፣ ሕጂ ምቁር ድንሽ ቁሩብ ተቐላቒሉ ሓደ ካብቲ ክንደፍኣሉ ዘሎና እዩ። ስለምንታይ ሓያል ናይ ቫይታሚን ኤ ትሕዝቶ ኣለዎ። ካሮት፣ እዚኦም ቫይታሚን ኤ ዘለዎም ዓይነት ኣሕምልቲ እዮም። ፍሩታታት እዮም። ቫይታሚን ኢ ኣብ ፉል ንረኽቦ፣ ኣብ ቀጠልያ ኣሕምልቲ ንረኽቦ፣ ኣብ ሱፍ፣ ናይ ሱፍ ፍላወር ንረኽቦ። ቫይታሚን ኢ ከዓ እቲ ናቱ ተራ እቲ ዝበልኩኹም ቀፅሪ ናይቲ ሰል ከመይ ገይሩ ተዓቂቡ ይኸይድ ስርሑ ማለት እዩ። እቲ ሓደ ነገር ክንርኢ ዘለና ቫይታሚን ኢን ቫይታሚን ሲን ተዳማሪ ደይኮነ ዝራባሕ ምትሕጋዝ እዩ ዘለዎ። ስለዚ ቫይታሚን ኢ እዚኦም ክንበልዖም ከለና ምስኡ ቫይታሚን ሲ እንድሕር በሊዕና ካብቶም ዝበልኩኹም እንተ ደኣ ንበልዖም ኮይና ፅቡቕ። ሕጂ እዞም ቀጠልያ ኣሕምልቲ ክልቲኡ ኣለዎም፣ ከራጉደልና ይኽእል ማለት እዩ ነቲ ናታቶም ኢፌክት። ሴሌኒየም ሓደ ካብቲ ሚነራልስ ዘሎ እዩ። ሴሌኒየም እዚ ሚነራል እዚ ንምንታይ ይጠቕመና? ኣካላትና እቲ ባርዕ ክፈጥር ከሎ ነቲ መጀመርታ ምክልኻል ንኽገብር ኢሉ፣ ንኽከላኸል ኢሉ ዘይፈልጦ ህዋሳን ክመፅኦ እንከሎ ካልእ ፕሮቲን ኣብ ኣካላትና ዘለዉ እንታይ ይገብሩ? ነቲ ባርዕ ከይሃስየና ናይ ውሽጢ ኣካላትና መስርሕ ኣሎ እዩ። እዚ በዓል ግሉታቲዮን ዝበሃሉ ፕሮቲንስ ኣለዉ። ንሳቶም ነቲ ባርዕ ከጥፍኡ ክኸዱ ከለዉ ግሉታቲዮን ሕጂ ሰሌኒየም ናይ ግድን የድልዮ። ብዘይ ሰሌኒየም ክሰርሕ ኣይክእልን እዩ። ስለዚ ነቲ ምክልኻል ናይ ኣካላትና ነቲ ህዋሳን ከነጥፍእ ኢልናስ ንዓና ከይንጎድእ እብል። እዚኦም ኣብ ምንታይ ንረኽቦም? ኣብ ሽጉርቲ ፃዕዳ ንረኽቦ፣ ኣብ ቀጠልያ፣ ኣብ በዓል ስገም ንረኽቦ፣ ኣብ በዓል እዚ ሳርዲን ዓይነት ከዓ ንረኽቦም ማለት እዩ። ዚንክ ከዓኒ እንድሓር ቀስ ኢለ ክኣትዎ እየ። ሓደ ብጣዕሚ ኢምፖርታንት ሚነራል እዩ። እዚ ሚነራል እዚ ሓደ ነቶም ህዋሳን ይቐትሎም እዩ። ካልኣይ እቶም ህዋሳን ኣብ ውሽጢ ኣካላትና ምስ መላግቦ ምስ ናትና ዋህዮ ፈጢሮም ከይኣትዉ ይከላኸል እዩ። ሳልሳይ እቲ ዝብለኩም ዘለኹ ባራዕ ከይፍጠር ይከላኸል እዩ። ብዝተፈላለየ መገድታት ነቲ ኢሚን ነቲ ናትና ናይ ምክልኻል ሓይሊ ይድርዖ እዩ። ኣበይ ንረኽቦ እንድሕር ኢልና ኣብ ስጋ ንረኽቦ፣ ኣብ ባልዶንጋ ዓይነት ባልዶንጋ ንረኽቦ፣ ኣብ ዓተር ንረኽቦ፣ ኣብ ዓይነት ናይ ዓሳ ንረኽቦ ማለት እዩ። እዚኣቶም ሃብታም ኣብ ደርሆ ንረኽቦ፣ ክራብ ንረኽቦ ማለት እዩ። ኣብዚኦም ንረኽቦ ዚንክ ከዓን ማለት እዩ። ፅቡቅ ዶክተር። ስለዚ እዚኦም ኩላቶም ዝተፈላለዩ መኣዛታት ኣብ ምንታይ ኣብ ምንታይ ክንረኽቦም ኤግዛምፕል ይህቦ ዘለኹ እምበር ኣብ ብዙሕ ካልእ ክንረኽቦም ንኽእል ኢና። ዳርጋ ዝበዝሕ እዚ ኣብዚ ስእሊ ተጠቒምክሉ ዘለኺ ናይ ዓድና ስእሊ እዩ። ስለዚ እቲ ኣብ ከባቢና ወይ እውን ኣብ ውሽጥና ዘሎ ዓይነታት ምግቢ ንነብስና ኣብ ምድልዳል ወይ እውን ምከላኸል ዓቕምን ኣብ ምሕያል ተራ ኣለዎ እዩ ክትብል ዘለኺ። ሓራይ፣ እስከ ምስዚ ሕጂ ኣልዒልናዮ ዘለና ናይ ኮሮና ቫይረስ ተርእዮ ነብሰ ምክልኻል ኣገዳሲ እዩ ይበሃል። ስለዚ መግብን ኮሮና ቫይረስን ብኸመይ ይተኣሳሰር? ንሕና ኸ በቲ ዘለና ኣብ ሃገርና ዘሎ ዓይነት ምግብታት ጌርና ነብስና ከመይ ጌርና ንገትእ? ሕጂ ቅድም ከምቲ ዓንተይ ዝበልኩም እታ ናይ ተፃወትቲ ኩዕሾ ናይ ምክልኻል ኣምፅያ ዝነበርኩ ቅድም ፀላኢኻ ክትፈልጦ ኣለካ ብኸመይ ትሰርሕ። ሕጂ ኣብዚ እዋን እዚ ፀላኢና ኮይኑ ዘሎ ኮሮና ቫይረስ እዩ። ሕጂ ኮሮና ቫይረስ ብዛዕባኡ ቁሩብ ክዛረብ እንድሕር ደልየ ኮሮና ቫይረስ ሓደ ካብቶም ንሰዓል ደቃልዑና ወይ ኢንፍሉዌንዛ ደቃልዑና ዓይነት ቫይረሳት እዮም። ኣርባዕተ ዓይነት ኣብ ኣርባዕተ ይኽፈሉ። ኣልፋ፣ ቤታ፣ ጋማን ደልታ ተባሂሎም ኣርባዕተ ይበሃሉ። ኣብ ቤታ ዝበሃል ግሩፕ ይርከብ ማለት እዩ እዚ ኮሮና ቫይረስ። ኮሮና ቫይረስ ብተደጋጋሚ ናብ ዓለምና እንዳመፀ ህዝቢ ክቐዝፍ ፀኒሑ እዩ። ኣብ ዝተፈላለየ ዓመታት ሕጂ ከም ዓይነት ኢንፍሉዌንዛ እንዳተባሃለ ዓሚ ካብ 300,000 ክሳብ 600,000 ህዝቢ ቀዚፉ እዩ ብኢንፍሉዌንዛ። እዚ ናይ ጆን ሆፕኪንስ ዳታ እዩ ማለት እዩ። እዚ ክመፅእ ከሎ እዚ ኮሮና ቫይረስ ክመፅእ ከሎ ከዓ ዓይነት ኣገባብ ኣለዎ። እንታይ ይገብር? ዓይነቱ እንዳቀየረ እዩ ድመፅእ ከም ዘይነለልዮ። ኣነ እንታይ ኢለኩም ነይረ? እቲ ቀዳማይ መስርዕ ናይ ባርዕ ይቐትለክ፣ ንኩሎም ይቐትሎም። እቲ ካልኣይ መስርዕ ናይ ምክልኻል ከዓኒ ኣለልዩ ሕጂ ለብዘን ዓመት ዘጥረናዮ ምልላይ ንዓመታ እንድሕር መፅዩ ከም ዘይጎድኣና ይከላኸል ማለት እዩ። እዚ ኮሮና ቫይረስ ግን ቀፃሊ እንዳተቀያየረ ናይ ምምፃእ፣ ዓይነቱ እንዳቀየረ ናይ ምምፃእ ተኽእሎ ኣለዎ እዩ። ስለዚ እዚ ኮሮና ቫይረስ በቲ ኣካላትና ኣብ ውሽጢ ኣካላትና ምስ ዝኣቱ፣ ኣብ ኣካላትና ምስ ኣቱ ናይ ስርዓተ ምስትንፋስ፣ እዋ። እቲ መጀመርታ ዝገብሮ እቲ ክኣቱ ከሎ ብኣፍንጫና ብኣፍና ይኣቱ ኢልና ኣብቲ ስርዓተ ምስትንፋስ ይኣቱ። እቲ ስርዓተ ምስትንፋስ ምስ ኣተወ ክሳብ ኣብ ውሽጢ ሰል ዘይኣተወ፣ ኣብ ውሽጢ ዋህዮ ክሳብ ዘይኣተወ ዋላ ሓንቲ ክገብረና ኣይክእልን። ስለዚ እንታይ ትገብር? ልክዕ ከምዚ እንዳ ሰብ ክንከይድ ከለና ገዛ ኳሕኳሕ ነብል፣ እታ ማዕፆ መእተዊ ትፈልጣ እዩ። ምስኣ ከዓ ኮኔክሽን ገብር። እታ መወዳእታ ስእሊ እንድሕር መፂኣ ኣምፂኻለይ፣ ኣብዚኣ እንድሕር ኣምፂኻለይ፣ ሕጂ እንታይ ይገብር? ኣብታ ከምዚ ቆፎ ትመስል ተሰሪሓ ዘላ ኣብኣ እቲ ኮሮና ቫይረስ ውሽጢ ምስ ኣተወ ንሪኦ ኣለና ማለት እዩ። ምስቲ እቶም ብጫ ነጥቢ ነጥቢ ዘለዉ ናይቲ ኣካላትና ማዓፁ ምስኣቶም ይለግብ። እዚ እቲ መጀመርታ ዝገብሮ። ንዑ ንመላጋቢ ኮሮና ቫይረስ ሕጂ ከርእዩና ከለዉ ክልተ ዓይነት የርእዩና። እቲ ኮሮና ቫይረስ ሓደ ክቢ ኮይኑ ኣብ ውሽጡ ከዓኒ ዝተፈላለየ ሽልማታት ዘለዎ ይመስል። ዋላ እቲ ኮሮና ከማን ካብኡ ይመፅዩ። እቲ ብላዕሊ ኣፀቢቕዎ መልኪዕዎ ዘሎ ነቲ ሕማም ማለት እዩ ይመስልዎ። ሕጂ እቲኦም ኣብ ላዕሊ ዘለዉ ፕሮቲን እዮም። እቶም ፕሮቲን ክልተ ዓይነት ኣለዎም። እቶም ሓደ ምስቲ ኣብ ኣካላትና ዋህዮ ዘሎ መላግቦ ይለግቡ። እቶም ካልኣይ ከዓ ነቲ ናይ ኣካላትና ሓፁር ከፊቶም ንዕኡ መሲሎም ነቲ RNA፣ እቲ RNA ክንብል ከለና ብሓፂሩ እንታይ RNA መልእኽቲ ሒዙ ዘሎ፣ ሊስታ ሒዙ ኣሎ፣ እንታይ እንታይ ክሰርሕ ከም ዘለዎ ሒዙ እዩ ዝኣቱ ኣብቲ ውሽጢ ኣካላትና ማለት እዩ። ሕጂ ኣብዚ ዚንክ ንምሳሌ እንታይ ክከላኸለልና ክእል? ዚንክ ሓደ ካብቶም ሰምናዮም ዝፀናሕና ሚነራል እዩ። ኣብዚ መላጋግቦ እዚ በዓል ባልዶንጓ ዝርከብዎ። እወ፣ ሕጂ ንሱ ኣብዚ ንኸይለግብ ይከላኸለልና ማለት እዩ። ቫይታሚን B ከማን ሓደ ካብቲ ናብዚ ንኸይለግብ ድከላኸሉ እዮም። ስለዚ መእተዊ ማዕፆ ይኽልክልዎ ማለት እዩ፣ እኹል ኣብ ኣካላትና እንድሕር ኣሎ ኮይኑ። ዚንክን ቫይታሚን Cን ይተሓጋገዙ እዮም። ኣብ ኣካላትና ንበልዖ ዚንክ ብሕልፊ ካብ ጥረምረ እንድሕር ኮይኑ፣ ቫይታሚን C ምስኡ እንድሕር በሊዕና ኣካላትና ብቐሊሉ ክረኽቦ ከም ዝኽእል ይኸውን ማለት እዩ። ቀፅል። ሕጂ ምስ ኣተወ እዚ ኮምፕሊኬትድ መስል፣ እዚ ስእሊ ቁርተይ ዘደናግር መስል፣ ግን ኣብተን ዘድልያኒ ጥራይ ክኣቱ እየ። ኣብ ኣካላትና ምስ ኣተወ ሓደ እንታይ ይገብር? ተቐዳዲሙ ሕጂ ሸሊኹ ኣትዩሎ እንድዩ፣ በቲ ባርዕ ከይጠፍአ ኣብቲ ውሽጢ ሰል ኣትዩሎ እንድዩ። እንታይ እቲ ተቐዳዲሙ እተን ዘድልዮ ሊስታ ሒዙ ኣትዩሎ ኢለኩም ማለት ትሪኤን እቲ RNA ኣብቲ ፖስጣ ተዓሽጉ፣ ብቲ ከቢብ ፖስጣ ተዓሽጉ ሊስታ ሒዙ ኣትዩሎ፣ እቲ ዘድልይዎ ፕሮቲን ኣብ ምስራሕ ይኣቱ ማለት እዩ። ካልኣይ ከዓኒ ነብሱ ኣብ ምብዛሕ ይኣቱ፣ ነብሱ የባዝሕ ማለት እዩ። ሕጂ ኣብዚኦም ክልተ ክንክልክሎም እንድሕር ንኽእል ኮይንና ከዓኒ ክንክልክሎ ንኽእል ኢና። ሳልሳይ ከምኡ ክገብር ከሎ ግን ነቲ ባርዕ ንዕኡ ዝከላኸለሉ ተፈጥረ ናይ ኣካላትና ከዓ ንዕኡ ይውልዖ ማለት እዩ። ሕጂ ንዓና ይፃወተና ኣሎ ማለት እዩ። ተሓቢኡ ኣትዩ ነቲ ባርዕ ይውልዖ እሞ እቲ ባርዕ ከዓኒ ኣብቲ ሓደጋ ደውፃና መወዳእታ እቲ ቫይረስ ኣይኮነን ዝቐትለና፣ እንታይ ደወልና ተተወልዐ ቫይረስ ዝብልና። ዚንክ ሕጂ ኣብዚ ዓቢ ተራ ኣለዎ። ሓደ እቲ እንድሕሪት እንድሕር ተመይስካ ኣብቲ ሬፕሊኬሽን ኣብቲ ምርባሕ ናቱ ናይቲ ቫይረስ ናይቲ RNA ናይቲ መልእኽቲ ሒዙ ዘሎ ኣካል ናይቲ ኮሮና ቫይረስ ንዕኡ ምርባሕ ዚንክ ሕጂ ጠጠው ከብሎ ይኽእል እዩ። ካልኣይ ኣብቲ ዋላ ኣብቲ ምንታይ ሓሲበ ነይረ? ኣብቲ ክወፅእ ከሎ ከማነ ልክዕ ከምቲ ክኣቱ ከሎ ኣብቲ ክወፅእ ከሎ ካብቲ ሰል ክወፅእ ከሎ ክከላኸል ይኽእል እዩ። ሰምታይ ነቲ ሰል ነብሱ ንኸይቀትል ይከላኸለሉ ስለ ዝኾነ። ካልእ ኣብዚኣ ፕሮቲያስ ትብል ኣቢላ ኣለኹ። ድሓር ኣብታ መወዳእታ ሕቶ ምስ በፃሕካ ሕተተኒ ኢኻ፣ ናብኣ ክመፃካ እየ። ሕጂ እንታይ እዩ ዚንክ ግን ኣብ ሞለኩላር ሌቨል፣ ኣብቲ ናይ ዋህዮ ሌቨል፣ ኣብቲ ደረጃ ናይ ዋህዮ ኣትዩ ከማነ ብኸመይ ክሰርሕ ይኽእል የርእየና ማለት እዩ። እዚ እንድሕር ኣብታ ዳሕረወይቲ ስእሊ መፂና እዚኣቶም ከዓኒ በዓል ቫይታሚን B፣ ቫይታሚን ዚንክ ኣለውና፣ ቫይታሚን A፣ ቫይታሚን C። እዚኣቶም ኣብቲ ካልኣይ ምክልኻል፣ ኣብቲ ናይ ካልኣይ መስርዕ ናይ ምክልኻል ዘለዉ፣ ኣብቲ ናይ ምልላይ ዝሰርሑ ዋህዮታት ንዓኣቶም የሐይልዎም። ኣብቲ ናይ ባርዕ ክፍጠር ከሎ ዘጓድሉ ከዓኒ በዓል ዚንክ ኣለውና፣ በዓል ኣንቲኦክሲዳንት፣ በዓል ቫይታሚን E ኣለውና፣ ቫይታሚን A ኣለውና ከዓኒ ነቲ ኣብ ባርዕ ንምዝሓል፣ ሰለኒየም ከዓኒ ነቲ ንኣካላትና ግሉታቲዮን ዝበልኩኻ ነቲ ኣካላትና ባዕሉ ዝከላኸል ነቲ ዝተፈጥረ ባርዕ ንምልጋስ፣ ነቲ ነድሪ ባርዕ ዝብሎ ዘለኹ ነድሪ ማለት እዩ ብሓፂር፣ ነቲ ነድሪ ንምክልኻል ዘብል ከዓኒ ንዕኡ ንክፍጠር ይገብሩ። ሕጂ እዚኣቶም ኣብዚ ደረጃ እዚ ኣትዮም ኮሮና ቫይረስ ሕጂ እንታይ ዝገብር ባዕሉ ደይኮነ ደቐለና እቲ ካልኣይ ዝመፅእ ነድሪ ነቲ ናይ ሳምቡእና የጥቅዖ እሞኒ ከም ፋንክሽን ክገብር ኣይክእልን። ፋንክሽን ክገብር ስለ ዘይክእል ከዓኒ ኣብ የጥቅዓና ማለት እዩ። ስለዚ እዚኣቶም ኣብ ዝተፈላለየ ዋላ ሕጂ ኣብዚ ፅኑዕ መፅናዕትታት ኣሎ። ንምሳሌ ኣብ ምስ ናይ ኮሮና ቫይረስ እዩ ደይተተሓሓዘ ምስ ካልእ ቫይረሳት ተተሓሒዙ ምስዚ ኮቪድ ወይ ሳርስ ኮቪድ 2 ዝብልዎ ዘለዉ ምስ ናይ ቀደም ሳርስ ስለ ዝመሳሰል በዓል ናይ ሽጉርቲ ፃዕዳ ይኹኑ በዓል ቱርመሪክ ኣብቲ ናይ ቀደም ዝነበረ መስርሕ ተቢሎም ኣብዚ ከዓ ብሕጂ ክፅንዑ ዘለዎም ዓይነት ብዙሓት ቀመማ ቅመም ኣለውና። ሓራይ ዶክተር፣ ሕጂ ምግቢ ኣብ ምክልኻል ሕማማት ዋላ እውን ንኮሮና ቫይረስ ወሲኽካ ማለት እዩ ተራ ከም ዘለዎ ክትገልፅለይ ዘለኺ። ስለዚ ምስ ሕክምና ብምንታይ ኢና ክንተኣሳስሮ ዘለና? ሕጂ ዋላ እቲ ኣብ ሕክምና ዝጥቀምሉ ዘለዉ ዝተፈላለየ ዓይነት መድሃኒታት ነዚአን እዮም ጠጠው ዘብሉ። ነዚአን እንታይ እዮም ጠጠው ዘብሉ? እቲ ኬሚካልስ ምግቢ ሓደ ከምቲ ዓንተይ ዝበልኩኻ ምግቢ ክላለዮ ከለኹ ኣነ ከም ኬሚካል እየ ዝላለዮ። እቲ ከም ኬሚስትሪ ከም ኬሚካል እየ ዝፈልጦ። ሕጂ ልክዕ ኣብቲ ከም ኣብ ፋርማሲቲካል ዘለዉ ኬሚካልስ እቲ ኮሮና ንኸይለግብ ናብቲ ዋህዮ ንኸይለግብ ዝከላኸሉ ኬሚካልስ ኣለውና። ነቲ ባርዕ ዘጥፍኡ ኬሚካልስ ኣለውና። ኣንቲኦክሲዳንት፣ ኣንቲ ኢንፍላማሽን ዝበሃሉ ፋርማሲቲካል ኣለውና። ኣብ ምርባሕ ናይቲ ቫይረስ ዝዓናቕፉ ኣለውና። ዋላቶም መድሃኒታት ዝፍጠሩ ከማን በዚኦም ዝፍጠሩ። ኣብዚ ቁሩብተይ እንታይ ትፍልልዩ? እቲ ዶዝ ንወስዶ ኣብ መድሃኒት ኣብ ንእሽተይ ከኒና ብሓያል ዶዝ ተቃሚሙ ይመፃና። እቲ ንበልዖ ከዓኒ ኣብ ውሕድ ዝበለ ዶዝ እዩ ዘሎ። ስለዚ ቀፃሊ እቲ ኣመጋግባ እዚ እንድሕር በሊዕና ቀፃሊ ሓያል ዝኾነ ናይ ምክልኻል ሓይሊ ይህልወና እሞ ዝኾነ ዓይነት ቫይረስ ኣየጥቅዓናን። ከምቲ ዝበልኩ እኮ ቫይረስ ዝተፈላለየ ዓይነት ኮይኑ ይመፅእ። ቫይረስ ናይ ሳርስ ነይሩ፣ ናይ መርስ ነይሩ፣ ሕጂ ሳርስ መፂኡና ኣሎ። ከም ኣማፅኡ ይጠፍእ ኸውን ይፀንሕም ኸውን ኣይፈለጥናን ዘለና። ዝመፅእ ዘሎ ኣዋርሕ እንታይ ክመስል ኣይንፈልጥን ኢና። ሕጂ ንኩሉ ምጥንቃት ንምግባር ግን ኣካላትና ኩሉ ግዜ ድልው ኮይኑ ክፀንሕ ክኽእል ኣለዎ። እቲ ሓይሊ ናይ ኣካላትና ኣብ ዝኾነ እዋን ተዳልዩ ክፀንሕ ክኽእል ኣለዎ። እዚአን ኣመጋግባ ዘለዎ እቲ ኢምፖርታንት ናይዚ እተን ኣመጋግባ ዘለዋ ነቲ ካልእ ሕማማት ምሳና ዝፀንሐ በዓል TBC ይኹን በዓል ብዝሒ ደም TB፣ ቱበርኩሎሲስ ማለት እዩ፣ በዓል TB፣ በዓል ዲያቤትስ፣ በዓል ብዝሒ ደም፣ ኩላቶም እዚኣቶም ከዓኒ እዚኣ እታ ኣመጋግባ ንብላ። ስለዚ ዝልወጥ ነገር የለን። እዚ ኣመጋግባ እዚ እንድሕር ተጠቒምና ብሓፈሽኡ ኣካላትና ጥዕንኡ ንኽሕሉ፣ ንሕማም ንኽከላኸልን ንድርዖ ኣለና ማለት እዩ። ጽቡቕ ዶክተር፣ ብዛዕባ ናይ ኣመጋግባና ባህሊ ቁሩብ ንእሽተይ ትንክፍ ከተብለልና፣ ግዜና ይኸይድ ኣሎ። እወ። ከምዚ ክትጠቕሲ ዝጸናሕኺ ሃብታም ዝኾነ ናይ መግቢ ትሕዝቶታት ከም ዘለና ኣብዚ ሃገር ክትጠቕሲ ጸኒሕኪ። ዳርጋ ኩሎም እዞም ቪታሚናት ዝበሃሉ ብኣዝዩ ቀረባ ኣብ ከባቢና ክንረኽቦ ብንኽእል ኣገባብ ከም ዝርከቡ እዩ ክትጠቕስለይ ጸኒሕኪ። ከመይ ኣሎ ኣመጋግባና? ኣመጋግባና ሕጂ ሓንቲ ምኽሪ ዝህባ እንድሕር ኣላ ኮይና፣ ኣባሓጎኻ እንድሕር ደይፈልጣ ኮይኑ እቲ ምግቢ ህድግ ኢልካ ኣይትብላዓያ። ሓድሽ ምግቢ ክመጽእ ከሎ ኩሉ ግዜ ክልተ ግዜ ሕተት። ስለምንታይ? ኣብ ዓለም ካብቶም ዝነውሐ ሰርቫይቭ ዝገበርና ህዝቢ ኢና። 2 ሚልዮን ዓመት ዝገበርና ኢና። ኣመጋግባና ኢኻ ጽኒሑና ክሳብ ሕጂ። ሓድሽ ምግቢ ዝሓለፈ 70 ዓመት፣ ዝሓለፈ 80 ዓመት ዝኣቱ ዘሎ ምግቢ፣ ኣብዚ ሓጺር እዋን ዓብዪ ለውጥታት መጺኡ፣ ካብትን ካብትን ድመጽእ ዓይነት ምግብታት ክትበልዕ ከለኻ ክትጥንቀቕ ክትክእል ኣለካ። መን ይፈልጦ? ኣቦኻ ይፈልጦ፣ ኣባሓጎኻ ይፈልጦ፣ ዓባይካ ትፈልጦ፣ እንታይ ኢልካ ትበልዖ? ተረዲእካ ኣሎ? ሕጂ እንታይ እዩ ክንምገብ ከለና እቲ ንምግቦ ኣመጋግባና ኣብቲ ባህልና ዝሰረጸ ኣመጋግባ ክኸውን ክኽእል ኣለዎ። ንዕኡ ከነመሓይሾ ንኽእል፣ ከነማዕብሎ ንኽእል። ሓድሽ ምግቢ ግን ብዝተኻእለ መጠን ተጠንቂቕና ክንከይድ ንኽእል ኣለና ዝብል ምኽሪ እዩ ዘሎኒ። ክውገዱ ዘለዎም ከ ኣመጋግባና? ቴሌፎን ኣለና መስለኒ። ክቡራት ተዓዘብትና ብቁጽሪ ቴሌፎናትና 12 24 54 ወይ ድማ 12 24 74 ብምድዋል ንዶክተር ኤደን ብቐጥታ ኣብ መስመር ክትረኽብዋ ትኽእሉ ኢኹም። ዘለኩም ምኽሪ ከኣ ካብኣ ክትረኽቡ ትኽእሉ ኢኹም። ዶክተር፣ ጽቡቕ ናይ ኣመጋግባ ባህሊ ከም ዘለና ኢኺ ትጠቕሲ ዘለኺ። ክውገዱ ዘለዎም ከ? እወ፣ ጽቡቕ ባህሊ ኣሎና፣ ክመሓየሽ ይኽእል እዩ። ብመጽናዕቲ ተደሪኹ ክመሓየሸሉ ዘይክእለሉ ምኽንያት የለን። ግን እቲ መሰረታዊ ኣመጋግባና፣ እቲ ባህላዊ ኣመጋግባና፣ ሓደ ክጽናዕን ክንፈልጦን ኣሎና። ገለገለ ምግብታት ብሕጂ ሓደ ክልተ ጀነሬሽን ወለዶ ክጠፍእ እዩ። ስለዚ እዚ ብስርዓት ክስነድ ዘለዎ እዩ። ክጸሓፍ ክኽእል ኣለዎ። ኣገባብ መስርሑን እንታዩን ትሕዝቱን ክጽናዕ ክኽእል ኣለዎ። ክውገድ ዘለዎ ምግብታት ዝበልኩኹም ኣባሓጎኻ ዘይፈልጦ እንተኾይኑ ተጠንቂቕካ ብልዓዮ። ጥዕና ክብል ከሎ ግን እቲ ንበልዖ ምክልኻል ጥራይ ዘይኮነ፣ እቲ ሃሳይ ነቲ ናትና ኢሚዩን ሲስተም ዝሃሲ ከማን ከነልግሶ ክንክእል ኣለና። ነቲ ስርዓተ ምክልኻል ዝሃሲ ከነልግሶ ክንክእል ኣለና። እዚ በዓል ኣልኮሆል፣ ብሕልፊ ከማን ሕጂ ኣብ ገዛ ኮፍ ኢልናሉ ዘለናሉ እዋን፣ ሽጋራ ናይ እውን እንዳኣተኻ እንዳወጻእካ፣ እዚ ጎዳኢ እዩ። እዚ ከነልግሶ ክንክእል ኣሎና ማለት እዩ። ካልእ በዓል ሽኮር፣ ጨው፣ ቡን ምሉእ መዓልቲ ትፈልሕ ትህሉ ትኾን ኣብ ገዛና። ምስኣ ከዓ ሽኮር ትመጽእ ኣላ። ስለዚ እዚታት ከዓኒ ቀጻሊ ክንጥንቀቐሉ ክንክእል ኣሎና። ካልእ ዓይነት ስብሒ፣ ስብሒ ሕጂ ንምሳሌ ክጎድል ክኽእል ኣለዎ። ብዝተኻእለ መጠን ስብሒ ኣየድልየናን እዩ ኣይብልን እየ፣ የድልየና እዩ። ግን ኣመጋግባና ናይ ቀደም ቀንበይበይ ዝብል ስብሒ ገለመታት የብሉን። ሓድሽ ዝመጽእ ዘሎ ሃብቲምና ክንብል ነባላሽዎ ኣሎና ኣመጋግባና። ከማን ጥዑይ ኣመጋግባ ብዙሕ ሃብቲ ኣየድልየካን እዩ፣ ኣፍልጦ ይደልየካ። እቶም ሃብታማት ሃገራት እዮም ኣብ ኣመጋግባ ተባላሽዮም ዘለዉ። ስለዚ ሃብትን ምግብናን ዘይኮነን ኣፍልጦን ኣመጋግባን እዩ ዝተሓሓዝ። ጽቡቕ። ኣዌርነስ ማለት። ቴሌፎን ኣላትና ምስለኒ። ሃሎ? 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 ሰላም፣ ንሰምዓካ ኣሎና። ዘለካ ሕቶ ዶክተር ኤደን ትጽበየካ ኣላ። ቀጽል። ዳንኤል እየ ካብዚ ማይክ። የቐንየልና ንዶክተር ኤደን ዘምጻኻልና። ኣራይ፣ ቀጽል። የመስግነካ። ዶክተር ኤደን ከዓ የቐንየልና ትብልና ዘለኻ ሓበሬታ። ኣራይ። የቐንየልና። ብሓፈሽኡ ኣመጋግባ ሕብረተሰብና ክሪኦ ከለኹ ኣነ፣ እንዳተመሓየሸ ድኸይድ ዘሎ፣ ናብ ቀጠልያ ገጹ እንዳሓወሰ ድኸይድ ዘሎ ይመስለኒ። ግን ከነመሓይሾ ደይከኣልና ዘለና ድመስለኒ፣ ሓደ ፍሪጅ ከመይ ትርእዮ? ፍሪጅ ብተሰሪሑ ይኹን ከይተሰርሐ ኣብ ፍሪጅ ምቕማጥ መግቢ። ካልኣይ፣ ሓዊ ማዕረ ክንድኡ ድዩ ማዕረ እዚ ንፈልጦ ድዩ ክሃርሞ ዘለዎ ንመግቢ? ኣራይ። ሳልሰይቲ፣ ዘይቲ ክቑሎ ድዩ ዘለዎ ወይሲ መግቢ ምስ ወረደ እዩ ክግበር ዘለዎ? ኣብዚአን ኣጸቢቕኪ እንተትብልና ጽቡቕ ነይሩ። የቐንየለይ። ጽቡቕ፣ ጽቡቕቲ ሕቶ። ሓደ ካብቲ ክብሎ ዘሎኒ ከማን ንምሳሌ እዞም ቫይታሚን ዝረኣኹ ኣልጊብና ዶ ካልኣይቲ ክብሞ ሽዑ፣ ሕራይ። ሓሳብ ክትምልስየኒ። ሃሎ? ሕራይ። ሄሎ። ሰላም። ሰላም፣ ደሓን ዶ? ዘለካ ሕቶ ከተቕርብ ትኽእል ኢኻ። እዚ ኢሚኒቲ ናይ ሰብሲ ስጋብ ክንደይ ኣብ ምንታይ ለቨል ከም ዘሎስ ብኸመይ? ስቱድዮ ድምፂ ትኣትወና ኣላ መስለኒ ናይ ቴሌፎን። ሃሎ? ሄሎ። ቀጽል ሕጂ። ኢሚኒቲ ናይ ሰብሲ ብምንታይ ዝዕቀን? ኣበየናይ ለቨል ከም ዘሎ ኢሚኒቲኻስ ትፈልጥ ትኽእል ዶ? ኦኬ፣ ናይ ምክልኻል ዓቕምኻስ ኣብ ከመይ ደረጃ ከም ዘሎ ትፈልጥ ትኽእል ዶ ትብል ሕቶ እያ። ርድእቲ ድያ ዶክተር? ኦኬ፣ ጽቡቕ። ሕራይ፣ የቐንየልና። በታ ቀዳመይቲ ክንጅምር፣ ኣብ ኣጠቓቕማ ፍሪጅ፣ ሓውን መግብን፣ ከምኡ ድማ ዘይቲ ምስ ተቐልወ ድዩ ክቕሎ ድዩ ዘለዎ ወላ መግቢ ምስ ወረደ እዩ ዝግበር? ጽቡቓት ሕቶ። በታ ምቕላው ክጅምር እየ። ዝበዝሕ ግዜ ቫይታሚንስ በዓል ቫይታሚን B፣ እቶም ቫይታሚንስ ዝበዝሕ ግዜ ዋዒ ታሽም ገብሮም እዩ፣ የጥፍኦም እዩ። የህፍፎም ጥራይ ደይኮነስ ዋላ ይሰባብሮም እዩ ማለት እዩ። እቲ ዓይነቶም ይቕይሮም እዩ። ስለዚ ዋዒ ካብታ ከተብስላ ተድልያ ንላዕሊ፣ ስለምንታይ ዋዒ ንክልተ ነገር ኢና ንገብሮ። ሓደ ክንበስል እሞኒ እቶም መኣዛታት ብቐሊሉ ኣብ ኣካላትና ክንወስዶም ክንክእል፣ ካልኣይ ህዋሳት እንድሕር ኣሎ ንምቕተል። እዚኦም ክልተ ክንገብር እንድሕር ክኢልና ብድሕሪኡ ሓዊ ኣየድልየናን እዩ። ኣብዚ ሕጂ ናይ ኣብ ከተማ ብዝያዳ ትሪኦ ኣመጋግባ እታ ሽጉርቲ ቅልው ትብል እሞ ኩሉ እቲ መኣዛታት ከዓ ምስኡ ተቐልዩ ይጠፍእ ማለት እዩ። ሕጂ እዚ ሓደ ብግዜ መልክዕ እንድሕር ርኢናዮ፣ ካልኣይ በቲ ትሕዝቶ ናይቲ ምግቢ እንድሕር ርኢናዮ፣ ብኩሉ ዓይነት መግቢ ንሃስዮ ኣለና ነቲ ምግቢ ማለት እዩ። እቲ ዘድልዮ እቲ ፀፅቡቁ ፀሚቕና ከዓኒ እቲ ዝተረፈ ንበልዕ ኣለና ማለት እዩ። ስለዚ ፅቡቕቲ ሕቶ ኢኻ ኣምፂእኻ። ካልኣይ ገለ ካብቲኦም መኣዛታት ኣብ ማይ ዝሓቁ እዮም። ዋተር ሶሉብል ንብሎም ማለት እዩ። ሕጂ ምስ ተጠጠቑ ነቲ ማይ ክንፀምቆ ከለና ብምሉኣቶም ሓፂብናዮም ንኸይድ ኣለና። ስለዚ ብዝተኻእለ መጠን ብሒደት ማይ ጌርና ኣብሲልና እቲ ማይ ከዓኒ ንጠቐመሉ። ኣብ ዘይቲ ክንጠብስ ከለና እቲ ፍልልዩ ማይ ክንጠብስ ከለና ማይ 100 ዲግሪ ሰንቲግሬድ ምስ በፅሐት ይሃፍፍ ስለ ዝኾነ ማይ ካብ 100 ዲግሪ ሰንቲግሬድ ከተብዝሖ ኣይትኽእልን ኢኻ። ኣብ ዘይቲ ግን ክሳብ 200፣ 200ን ገለን ዲግሪ ሰንቲግሬድ ክትከይድ ትኽእል ኢኻ። እዚ ሙቐት እዚ ከዓኒ ነቶም ታሽሙ ነቶም መኣዛታት ከጥፍኦም ይኽእል እዩ። ስለዚ ክንጠብስ ከለና ኣብ ዘይቲ ብሓፈሽኡ እታ ዝበልኩኻ ዓንቶ ኣባሓጎና ዘይፈልጦ ምግቢ ከዓኒ ኣብ ባህላዊ ኣመጋግባና ምጥባስ ምቕላው ዝበሃል የብልናን። ዳርጋ ዝበዝሕ ምግብና ተበሲሉ ኢና ንበልዖ። ስለዚ ኣነ ናብኣ ንመለስ ክብለካ እየ። ንሳ ከም ሕጊ እንድሕር ወሲድናያ ኩሉ እዚ ዓይነት ሕቶታት እዚ ከማን ከተልግሰልና እያ ማለት እዩ። ፅቡቅ። ናይ ምክልኻል ዓቕምኻ ኣብ ፅቡቅ ኩነታት ከም ዘሎ ክትፈልጠሉ ትኽእል ኣገባብ ወይ ሜላታት ወይ መንገዲ ኣሎ ዶ ትብል ሕቶ ከኣ ኣላትካ ካልኣይቲ። ኦኬ። ሕጂ እዚ ናይ ኮሮና ቫይረስ ሕጂ ብዙሕ ዝዝረብ ስለ ዘሎ ምክልኻል ዓቕምና ብሕቶ እቲናዮ፣ ኩሉ ብሕቶ እቲናዮ ማለት እዩ። ምክልኻል ዓቕምኻ ኣብ ጥዑይ ጥዕና እንድሕር ኣለኳ ኮይኑ ዝበዝሕ ግዜ እቲ ናይ ምክልኻል ዓቕምኻ ኣብ ቦትኡ ኣሎ ማለት እዩ። እዚ ዓይነት ኣመጋግባ እንተ ደኣ ንምገብ ኣለና ኮይኑ ኣብ ቦትኡ ኣሎ ማለት እዩ። ፀፀኒሑ ሰዓል ኣይንሕመም ኣይንብልን ኢና፣ ክመፅእ እዩ ክኸይድ እዩ፣ ሰዓላት ክንሓምም ኢና። እቲ ዘሸግር ዘሎ ኣብ ኮሮና ቫይረስ እቲ ናይ ምልባዕ ዓቕሙን እቲ ናይ ምልጋብ ዓቕሙን ሓይሉ ስለ ዝመፀ እዩ እምበር በብሲዝኑ ሰዓል መፃና እዩ፣ ንሓምም ኢና። እዚ እንታይ እዩ? እዚ ክኸውን ከሎ ከዓኒ እቶም ናይ ንዕኡ ዘለልዩ ሰባት ከዓኒ ሜሞሪ ሒዞም ዝፀንሑ፣ እዚ እንታይ ዝበሃል ቅዳሕ ሒዞም ዝፀንሑ እሞ ካልኣይ ግዜ ዝኾነ ዓይነት ክመፃና ከሎ ከዓ ምክልኻል ይገብሩና እዮም። ስለዚ እቲ ምክልኻል ዓቕምና እዘን ዝብለካ ዘለኹ እዘን ተባህላ ኣመጋግባ እንተ ደኣ ትበልዕ ኮይንካ፣ ቀፃሊ ኤክሰርሳይዝ ትገብር እንድሕር ኮይንካ፣ ቀፃሊ ነቲ ንጥዕናኻ ካልእ ክሃስየና ዝኽእል ነቲ ኢንፍላሜሽን ወይ ከዓ ነድሪ ከምፅእ ዝኽእል ከማኒ ጭንቀት ከማን ከምፃልና ይኽእል እዩ። ጭንቀት ሕጂ ብዘሎን ብዘየሎን እንድሕር ትጭነቕ ኮይንካ ከማኒ ናብኡ ገፁ ከቃልዓካ ይኽእል እዩ። እንታይ እዩ ዝበዝሕ ግዜ ኩሉ ነገር ክልተ ገፅ ዘይብሉ ነገር የለን። ኣበይ ትጥምት ናትካ ምርጫ እዩ። ስለዚ እቲ ኣጠማምታኻ ናብቲ ንዓኻ ደሐጉሰካ ብምቕያር፣ እቲ ንዓኻ ደስ ብምቕያር ከማን ክትከላኸሎ ክትጓድሎ ትኽእል ኢኻ። ስለዚ እዚአን እንተ ደኣ ትገብር ኮይንካ፣ እቲ ንዓኻ ደሐጉሰካ ናብኡ ጠመታኻ ትገብር ኮይንካ፣ ኣብ ህይወት ፖዚቲቭን ኔጋቲቭን ኣሎ። ኣብቲ ፖዚቲቭ እንተ ደኣ ኮንሰንትሬት ጌርካ፣ ካልኣይ ኣመጋግባኻ እንተ ደኣ ጥዑይ ኮይኑ፣ ስፖርት ትገብር እንድሕር ኮይንካ፣ ማይ ትሰቲ ኮይንካ፣ ስርዓተ ምድቃስካ ስሩዕ እንድሕር ኮይኑ፣ ዝኾነ ዓይነት ሕማም ብጀነቲክ ዝመፅእ ተዘይብልካ፣ ናትካ ኢሚን ዲፈንስ ኣብ ፅቡቕ ኣሎ ክብለካ ክእል እየ። ክትተኣማመን ትኽእል ኢኻ። ዶክተር ኤደን፣ ከም ባህልና ዘለካ ተመቒልካ ናይ ምብላዕ ባህሊ እዩ ዘለና ወይ ናይ ምምጋብ ባህሊ እዩ ዘለና። ኣብዚ እዋን እዚ፣ እዚ ባህሊ እዚ ከመይ ክንቅፅሎ ይግባእ ትብሊ? ኣብ ውሽጥን ኣብ ወፃእን ዘሎ ኤርትራዊ ከመይ ትግምግሚ? ሕጂ እዚ ከም ብኸመይ ክሪኦ ይኽእል መስለካ? እዚ ኣብ ገዛ ኮፍ ምባል ብሕልፊ ኣብ ውሽጢ ንዘሎ ህዝብና፣ ገለ ህዝብና ናይ መዓልታዊ እንጌርኡ ማእሪሩ ዝኣቱ ዝነበረ ቁርብተይ ክህሰ ይኽእል እዩ። ስለዚ ገሌና መንደቕ ተነዲቑ እቲ ምግቢ ክሽነ ቦታ ስኢናሉ፣ እቲ ገለ ከዓ ደይሓዘ ክኸውን ስለ ዝኽእል ከሎ፣ እዚ ሕማም እዚ ከዓ ንኩላህና ማዕረ የጥቅዓና ስለ ዘሎ ሓቢርና ክንወፃ ክንክእል ኣሎና። ጎረቤትና ተደሪሩ ዶ ኣይተደረረን ንሕተት፣ ንርኤ እንታይ ይመስል ኣሎ ጎረባብትና፣ ንጠማመት። ንፈልጦም ሰባት እንድሕር ኣሎና፣ ክህሰዩ ዝኽእሉ እንድሕር ኣለዉ ኮይኖም ኢድና ንዘርግሕ። እዚ ኩላህና ብሓንሳብ ተወፀናዮ እዩ እቲ መልክዑን ፀጉኡን እምበረይ፣ ንዓኻ ንክትወፆ ፅባሕ ንጎ ድሕሪ ኮሮና እንታይ ክትገብሮ ኢኻ እቲ ምግቢ? ስለዚ እንታይ እዩ ተማቒልና ንብላዕ። ንቸገሮም ሰባት እንድሕር ኣለዉ ኮይኖም ንተሓጋገዝ። ኣብ ደገ ዘሎ ክብሎ ዝኽእል ሓደ ኣባል መኸተ ናይ ደገ እየ። ኣነ እግሪ መገደይ ቻው ሰላም ክብለኩም ኩላትኩም፣ ግሎባል መኸተ ዋላ ናይ ኢስማርት ኣብዚ ዘሎ ምንቅስቃሳት ኣክቲቭ ከም ዘለኹም ሰሚዐ ኣለኹ። ኣብዚ ከዓኒ መኸተ ንጥዕና ዝብል ባይታ ንግበር። ምሁራት ኤርትራውያን ኣብ ደገ ኣለውና፣ ፕሮሚነንት ዝኾኑ ሳይንቲስት ኣለውና፣ መንእሰያት ዓበይትን ፍሉጣት ሳይንቲስት ኣለውና። ኣብ ዓበይቲ ትካላት ናይ ምምርማር ዝሰርሑ ኣለውና። እዚ ናይ ኩላትና ሓይሊ ኣብ ሓደ ባይታ ፈጢርና እንተ ደኣ ንክንሰርሓሉ ክኢልና፣ ዋላ ነቲ ዝበሃል ዘሎ መምርሕታት ከማነይ ክንፀልዎ ንኽእል ኢና። ክንውስኸሉን ክንድርዖን ንኽእል ኢና። ዓቕሚ ኣሎና እዩ። ሕጂ ኣብ ደገ ይኹን ኣብ ውሽጢ እኹል ዓቕምታት ኣሎና ዝብል ግምት እዩ ዘሎና ኣነ። እዚ ከዓ ባይታ ፈጢርና ከዓ ናይ ምምርማር ትካላት ጌርና ክንመራመር ክንክእል ኣሎና። ሓደ መፍትሒ ዘሎና፣ እዚ ቫይረስ መልክዑ እንዳቀየረ ክኸይድ እዩ። ክንቅድሞ ክንክእል ኣሎና። ንሱ ንዓና ከታለና ክነብር ኣይክእልን ኩሉ ግዜ። ንሕና ከዓኒ ማዕረ ማዕሪኡ ተመራሚርና እንታይ ናበይ ገፁ እዩ ዝኸይድ ዘሎ ከማን ክንመራመር ንኽእል ኢና። ንዕኡን ንዕኡ ድመስሉን ድሕሪ ሕጂ ድመፁን። ስለዚ ኣብዚ እቲ ሓደ እንታይ እዩ ክሮስ ሴክሽናል፣ እዛ ክሮስ ሴክሽናል እታ ብትግርኛ ሕጂ ክትነግረኒ ኢኻ፣ ክንደይ ሻዕ ሓቲተካ ኣይፈለጥኳን። እታ ክቢ እቲ ስንጣቕ ንሪኦ ወይ ሓደ ገፅ ዘይኮነ ክንሪኦ ዘለና ብበርድ ኣይ ዋች ዝብልዎ ወይ ብላዕሊ ኮይና ብኩሉ መኣዝናቱ ርኢና ክንፈትሖ ኢና ዘሎና። እዚ ጉዳይ እዚ ንሕጂ ጥራይ ዝኾነ ንዝመፅእ ኣብ ከምዚ ዓይነት ነገራት ከዓኒ ኩሉ እቲ ካልእ ንፈልጦ ዝነበርና ሕማማት ከዓኒ ኣብ ታሽሙ ኣብ ግምት ክኣቱ ክኽእል ኣለዎ። ስለዚ ዘላቒ ዝኾነ ኣተሓሳስባ ክንሓስብ ክንክእል ኣሎና። ባራዕ ክነጥፍእ ጥራይ ዘይኮነ ዘላቒ ዝኾነ ኣተሓሳስባ ልክዕ ከምቲ ዝበልናኩም ኣካላትና ቀዳማይን ካልኣይን መስርዕ ገይሩ ዝኸይድ ኣብ ምክልኻል ናይዚ ከዓኒ ቀዳማይን ካልኣይን መስርዕ ጌርና ክንከይድ ክንክእል ኣሎና ዝብል ርእይቶ እዩ ዘሎኒ። ስለዚ ናይ ኩላህና ሓንጎል ኣብዚ ይድለ እዩ። ባይታ ፈጢርና ክንመራመር ንኽእል ኢና። ስለዚ ኣነ ብጣዕሚ ፖዚቲቭ ዝኾነ ኣተሓሳስባ እዩ ዘሎኒ፣ ክንገብሮ ንኽእል ኢና ዝብል እምነት እዩ ዘሎኒ። ኣብኣ ክደፍኣላ ምደለኹ። ዶክተር ኤረን ታረቀ፣ ኣዝየ ዘመስግነኪ፣ ዝሃብክና ኣስተምህሮ ብልቢ የመስግነኪ። ኣብ ካልእ እዋን ተስፋ ንገብር ክትመፅና፣ ብካልእ ኣርእስቲ ሒዝኪ ክትመፅና። ትመፅና ዶ? ፅቡቅ ፅቡቅ። ክቡራት ተኸታተልትና፣ ናይ ሎሚ መደብና ኣብ ዛዚምና ኣለና። ኣብ ናይ ፅባሕ መደብና ኣብ ተመሳሳሊ ሰዓት ማለት እዩ ብቋንቋ ትግረ ዝካየድ ምኽሪ ሞያ ይክህልወና። እዚ መደብ እዚ ንቕሓት ህዝቢ ኣብ ምምካት ኮሮና ቫይረስ እንታይ ተራ ኣለዎ፣ እንታይ ከ ፅልዋ ክፈጥር ይኽእል ኣብ ዝብል ኣርእስቲ ክቐርብ እዩ። ሰናይ ምክትታል። ሰላም።